بسم الله والحمد لله والصلاة والسلام على رسول الله وعلى آله وصحبه ومن والاه. وبعد، شهر محرم. شهر محرم ቀዳማይ ወርሒ ናይ ኣቆጻጽራ ሂጅርያ ቀዳማይ ወርሒ እዩ። እዚ ወርሒ እዚ ድማ ኣላሁ ስብሓነሁ ወተዓላ ካብተን ኣርባዕተ ኣዋርሕ ሕሩም ዝኾና ኣዋርሕ ሓንቲ ካብኣተን ገይርዎ። ኣላሁ ስብሓነሁ ወተዓላ ኣብ ቁርኣን ከምዚ ዝስዕብ ይብለና፣ إن عدة الشهور عند الله 12 شهرا في كتاب الله يوم خلق السماوات والأرض منها أربعة حرم. ኣላሁ ስብሓነሁ ወተዓላ ካብዘን 12 ወርሒ ኣብ መላእ ዓመት ዝገበረን ኣርባዕተ ወርሒ ካብኣተን ሻህር ሕሩም ገይርወን። ኣነቢ ዓለይሂ ሰላቱ ወሰላም ድማ ኣብ ሓዲስ ኣርባዕተ ኣዋርሕ ረቢ ስብሓነሁ ወተዓላ ሕሩም ገይርወን ረቡና ስብሓነሁ ወተዓላ ይብሉና። እዘን ኣርባዕተ ወርሒ እዚኣተን ድማ ሰለስተ ወርሒ ተኸታቲለን ድመጻ፣ ሓንቲ ወርሒ ድማ ንበይና ፍልይ ኢላ ትመጽእ ኢሎም ኣነቢ ዓለይሂ ሰላቱ ወሰላም ይነግሩና። እዘን ኣዋርሕ እዚኣተን ከኣ ዝልቀዒዳ፣ ዝልሕጃ፣ ሙሓረም፣ እታ ንበይና ድመጸት ድማ ሻህር ረጀብ። እዘን ኣርባዕተ ኣዋርሕ እዚኣተን ሕሩም ገይርወን ረብና ስብሓነሁ ወተዓላ ኣብ ክታብ ናቱ። እዚ ሙሓረም እዚ ስያም ከተብዝሕ ኣብኡ፣ ዒባዳ ከተብዝሕ ኣብኡ ዝበለጸ ምዃኑ ነቢና ዓለይሂ ሰላቱ ወሰላም ሰሓባ ክነግሩና እንከለዉ፣ እቲ ዝበዝሐ ወርሒ ብዘይካ ረመዳን ነቢ ዓለይሂ ሰላቱ ወሰላም ዝጾምዎ ዝነበሩ ወርሒ ሻህር ሙሓረም ኢሎም ይነግሩና። ወሊዛሊክ ንሕና ድማ ኣብዚ ወርሒ እዚ ስያም ከነብዝሕ፣ ጽቡቕ ተግባር ከነብዝሕ፣ ሰናይ ተግባር ከነብዝሕ ይግብኣና ንነቢና ዓለይሂ ሰላቱ ወሰላም ተኸቲልና። ኣላሁ ስብሓነሁ ወተዓላ ድላዩ ይመርጽ ካብ ፍጡራት ናቱ። ካብ መዓልታት ድላዩ ይመርጽ፣ ካብ ኣዋርሕ ድላዩ ይመርጽ፣ ካብ ሰባት ድላዩ ይመርጽ፣ ከምኡውን ካብ ቦታታት ድላዩ ይመርጽ። እንድሕር ደኣ ርኢና ኣላሁ ስብሓነሁ ወተዓላ ካብ ቦታታት መካ፣ መዲና፣ ቤተል መቅድስ ዝበለጸ ቦታ ገይርዎ ረብና ስብሓነሁ ወተዓላ። ከምኡውን ካብ ኣዋርሕ እንድሕር ደኣ ርኢና ሻህር ረመዳን ዝበለጸ ወርሒ ገይርዎ ረብና ስብሓነሁ ወተዓላ። ካብ መዓልታት እንድሕር ደኣ ርኢና ድማ እተን 10 መዓልቲ ኣብ ዝልሕጃ ቀዳሞት 10 መዓልቲ ንሳተን ዝበለጻ መዓልቲ ገይርወን ረብና ስብሓነሁ ወተዓላ። ከምኡውን ካብተን ብሉጻት መዓልታት ረብና ስብሓነሁ ወተዓላ ዝገበረን ድማ የውም ዓሹራ። እዛ የውም ዓሹራ መበል 10ይቲ መዓልቲ ናይ ሻህር ሙሓረም ዝበለጸት ገይርዋ ረብና ስብሓነሁ ወተዓላ ንዛ መዓልቲ እዚኣ። ኣላሁ ስብሓነሁ ወተዓላ ከምቲ ዝጠቐስናዮ ድላዩ ይመርጽ ማለት እዩ። ዓሹራ ኣብ ታሪኽ እንድሕር ደኣ ክንሪኦ ኮይንና ብጣዕሚ ዓቢ መዓልቲ፣ ዓዚም መዓልቲ ምዃኑ እንድሕር ደኣ ክንርኢ ደሊና፣ የሁድ ይጾምዎ ነይሮም። ንሶም ከኣ ብምንታይ እዮም ጾይሞሞ? በቲ ነቢይላህ ሙሳ ዓለይሂ ሰላቱ ወሰላም ረቢ ስብሓነሁ ወተዓላ ካብ ፊርዖን ነጃ ዘውጽኣሉ መዓልቲ፣ ካብ ፊርዖን ዘድሓነሉ መዓልቲ፣ ንዕኡን ንቶም በኒ እስራኤል ኩላቶም ዘድሓነሎም መዓልቲ ብምዃኑ፣ ንረቢ ስብሓነሁ ወተዓላ ምስጋና ንኽገብሩሉ እዚ መዓልቲ እዚ ይጾምዎ ነይሮም። ካብቲ ዝገርም ነገር ድማ ንዚ መዓልቲ እዚ ክብረት ናቱ ዝሕለወሉ ክሳብ ኩፋር ቁረይሽ ከይተረፉ ዝጾምሉ መዓልቲ እዩ ነይሩ። ሊዛሊክ እንታይ ትብለና ኡሙና ዓኢሻ ረዲየላሁ ዓንሃ ወኣርዳሃ፣ ኩፋር ቁረይሽ ኣብ ማካ ነቢ ዓለይሂ ሰላቱ ወሰላም እንከለዉ ነዚ መዓልቲ እዚ ይጾምዎ ነይሮም ኢላ ትነግረና። ከምኡ እውን ነዚ መዓልቲ እዚ ብዘይካ ሙስሊሚን ካልኦት ኣህዛብ እውን ይጾምዎ ነይሮም። እዚ እንታይ እዩ ዘረድኣና እንድሕር ደኣ ክትብል ደሊኻ፣ እዚ መዓልቲ እዚ ረቡና ስብሓነሁ ወተዓላ ዝበለጸ መዓልቲ ገይርዎ። ወሊዛሊክ ንሕና ሙስሊሚን ድማ ነዚ መዓልቲ እዚ ክንጾሞ ድማ ነቢይና ዓለይሂ ሰላቱ ወሰላም ሓቢሮሙና። ኣብኡ እንታይ ከም ዘለዎ ድማ ነቢይና ዓለይሂ ሰላቱ ወሰላም እዚ መዓልቲ እዚ እንድሕር ደኣ ጾምካዮ እንታይ ዓይነት ዓስቢ ከም ትረክብ ድማ ነቢይና ዓለይሂ ሰላቱ ወሰላም ነጊሮሙና። ናይዚ መዓልቲ እዚ ፈድል እንድሕር ደኣ ክንጠቅስ ኮይንና ድማ እንታይ ይብል እብን ዓባስ፣ ኣነቢ ዓለይሂ ሰላቱ ወሰላም ደልዮም ዝጾምዎ ዝነበሩ መዓልቲ ካብ ኩሉ መዓልታት ከም ዓሹራ ኣይረኣኹን ይብል እብን ዓባስ ረዲየላሁ ዓንሁ ወኣርዳህ። ወሊዛሊክ ኣነቢ ዓለይሂ ሰላቱ ወሰላም ንዚ መዓልቲ እዚ ደልዮም ተጠንቂቖም ከይትሓልፎም ይርእይዎ ነይሮም ምእንቲ ክጸምዎ ንዚ መዓልቲ እዚ። ከምኡ እውን ነቢይና ዓለይሂ ሰላቱ ወሰላም ብዛዕባ ብልጸት ናይዚ መዓልቲ እዚ ክነግሩና እንከለዉ እንታይ ይብሉና? ስያም የውም ዓሹራ፣ ናይ መዓልቲ ዓሹራ ስያም፣ ነዛ መዓልቲ እዚኣ እንድሕር ደኣ ጼምካያ፣ ኣሕተሲቡ ዓላ ላህ፣ ናብ ረቢ ስብሓነሁ ወተዓላ ተስፋ ይገብር ይብሉና ነቢ ዓለይሂ ሰላቱ ወሰላም፣ ናይቲ ዝሓለፈ ዓመት ሙሉእ ዘንቢ ናትካ ረቢ ስብሓነሁ ወተዓላ ንኽቐፍረልካ ይብሉና ነቢና ዓለይሂ ሰላቱ ወሰላም። ስለዚ ብልጸት ናይዚ መዓልቲ እዚ ብጣዕሚ ዓቢ እዩ። ነቢ ዓለይሂ ሰላቱ ወሰላም ይደልይዎ ነይሮም ነዚ መዓልቲ እዚ ንኽጸምዎ። ከምኡ እውን እንድሕር ደኣ ጼምካዮ ድማ እንታይ ዓይነት ዓስቢ ከም ዘለካ ድማ ነቢይና ዓለይሂ ሰላቱ ወሰላም ሓቢሮምና። እዚ መዓልቲ እዚ ክትጸሞ እንከለኻ ሙስተሓብ ይኸውን ምስኡ ሓንቲ መዓልቲ ሓዊስካ ክትጸመሉ። እዛ መዓልቲ እዚኣ ድማ ታሱዓ፣ ያዕኒ እታ መበል ታሽዐይቲ መዓልቲ ናይ ሙሓረም ምስኣ ሓዊስካ ንኽትጸውም ድማ ሱና ይኸውን፣ ሙስተሓብ ይኸውን፣ መንገዲ ናይ ነቢ ዓለይሂ ሰላቱ ወሰላም ምኽታል ማለት ይኸውን። ነቢና ዓለይሂ ሰላቱ ወሰላም ንመዲና ምስ መጹ ኣብዚ መዓልቲ እዚ የሁድ ክጸሙ ሪኦሞም። ኢሎሞም ንየሁድ ነቢ ዓለይሂ ሰላቱ ወሰላም፣ እንታይ ደኣ ጼምኩም ኣብዚ መዓልቲ እዚ? እንታይ ተረኺቡ? እንታይ ኣሎ? ኢሎም ሓቲቶሞም ነቢ ዓለይሂ ሰላቱ ወሰላም። እንታይ ኢሎም? እዚ መዓልቲ እዚ የውሙን ሳልሕ ኢሎም። እዚ መዓልቲ እዚ ዓቢ መዓልቲ እዩ ናባና፣ ዓዚም መዓልቲ እዩ፣ ሳልሕ መዓልቲ እዩ ናባና ኢሎም። ንምንታይ ምስ በልዎም ነቢ ዓለይሂ ሰላቱ ወሰላም፣ እዚ መዓልቲ እዚ ነቢይላህ ሙሳ ምስ በኒ እስራኤል ረቢ ስብሓነሁ ወተዓላ ነጻ ዘውጽኣሎም መዓልቲ ካብ ፊርዖን ስለ ዝኾነ፣ ንረቢ ከነመስግኖ ኢልና ንዚ መዓልቲ እዚ ንጾሞ ኢሎም ሓቢሮሞም ነቢ ዓለይሂ ሰላቱ ወሰላም። ነቢ ዓለይሂ ሰላቱ ወሰላም ንኹሎም ሙስሊሚን ንኽጾምዎ ንዚ መዓልቲ እዚ ሓቢሮም። ብድሕሪኡ እንታይ ኢሎም ነቢና ዓለይሂ ሰላቱ ወሰላም? እንተ ደኣ ንዓመታ ረቢ ኣጽኒሑኒ መበል ታሽዐይቲ መዓልቲ ናይ ሙሓረም ምስኣ ሓዊሰ ክጾማ እየ ኢሎምና ነቢ ዓለይሂ ሰላቱ ወሰላም። ዑለማ እንታይ ይብሉ? ንምንታይ ነቢ ዓለይሂ ሰላቱ ወሰላም ታሽዐይቲ ምስኣ ሓዊሱ ክጾማ ነቢ ዓለይሂ ሰላቱ ወሰላም ተተምንዩ? እንታይ ይብሉ ዑለማ? እቲ ዝለዓለ ቃል ኣብዚ ዝመጸ እንታይ ይብሉ ዑለማ ኢሎም፣ ሙኻለፋ ናይዞም የሁድ ምእንቲ ክገብሩ ነቢ ዓለይሂ ሰላቱ ወሰላም እዚ መዓልቲ እዚ ልክዕ ከምቲ ናቶም ስያም ደይኮነ ካብቲ ናቶም ፍልይ ዝበለ ስያም ምእንቲ ክኸውን መበል ታሽዐይትን መበል 10ይትን ሙሓረም ክልቲኤን ብሓንሳብ ገይሮም ንኽጾምወን ተተምንዮም ነቢ ዓለይሂ ሰላቱ ወሰላም። በቲ ትምኒት ናቶም ተኸቲልና ንሕና ድማ ነዛ ታሽዐይቲ መዓልትን ነታ 10ይቲ መዓልትን ናይ ሙሓረም ንጾማ፣ በዚ ድማ ሱና ናይ ነቢ ዓለይሂ ሰላቱ ወሰላም ተኸቲልና ንኸውን። እንተ ደኣ ዘይክኢሉ ሓደ ሰብ ነታ 10ይቲ መዓልቲ ንበይና እውን ክጾማ ወላ ሓንቲ ሽግር የብሉን ይብሉ ዑለማ። ኣብዚ መዓልቲ እዚ እንድሕር ደኣ ርኢና ሙስሊሚን ኣብ ሰለስተ ተኸፊሎም ንርእዮም። ገለ ካብኣቶም ልክዕ በታ ነቢ ዓለይሂ ሰላቱ ወሰላም ዝሓበርዎም መንገዲ ገይሮም ይጾምዋ። ብኡ ኸኣ እቲ ዓስቢ ናይ ረቢ ስብሓነሁ ወተዓላ፣ እቲ ኣጅር ናይ ረቢ ስብሓነሁ ወተዓላ ይሓፍስዎ ኣብ የውመል ቅያማ ብኢዝኒላሂ ስብሓነሁ ወተዓላ። ገለ ካብኣቶም እንድሕር ደኣ ርኢና ድማ እንታይ ይገብሩ? ነዚ መዓልቲ እዚ ናይ ሓዘን መዓልቲ፣ ናይ ነብስኻ ምቕጥቃጥ መዓልቲ፣ ናይ ኣውያት መዓልቲ፣ ናይ ክዳንካ ምቕዳድ መዓልቲ ይገብርዎ እዚ መዓልቲ እዚ። እዚ ጠብዓን ካብ መንገዲ ናይ ነቢ ዓለይሂ ሰላቱ ወሰላም ዝረሓቐ መንገዲ ኮይኑ፣ ከምኡ እውን እዚ ተግባር ዝገብር ሰብ ኣብ ረቢ ስብሓነሁ ወተዓላ ሙስተሕቕ ይኸውን፣ ረቢ ስብሓነሁ ወተዓላ ንኽቐጽዖ። ካልኦት ጠረፍ ሰባት እንድሕር ደኣ ርኢኻ ድማ ነዚ መዓልቲ እዚ ኣንጻር ናይዞም ክንጠቕሶም ዝጸናሕና ሰባት ድማ ይገብርዎ። እንታይ ይገብርዎ? ነዚ መዓልቲ እዚ ናይ ዒድ መዓልቲ ይገብርዎ። ልክዕ ከምቲ ብዒድ ንገብሮ፣ ይሓርዱ፣ ጽቡቕ ክዳን ይኽደኑ፣ ሓድሽ ክዳን ይኽደኑ፣ ንደቆም ይህቡ፣ ይኳሓሉ። ከምዚ ገይሮም ድማ ነዚ መዓልቲ እዚ የብዕልዎ። እዚ ዝጠቐስናዮ ናይቶም ሓዘን ዝገብርዎ መዓልቲ ይኹን፣ ከምኡ እውን ናይቶም ከም ዒድ መዓልቲ ገይሮም ደብዕልዎ ይኹን፣ ናይ ክልቲኦም ጌጋ መንገዲ እዩ። እቲ ዝትኽክል መንገዲ እንታይ እዩ? ልክዕ ከምቲ ነቢ ዓለይሂ ሰላቱ ወሰላም ዝሓበሩና፣ ነዛ መዓልቲ እዚኣ ክንጾማ፣ ምስኣ ካልኣይቲ መዓልቲ ሓዊስና ክንጸውም፣ ማለት እታ ታሽዐይቲ መዓልቲ ጥራሕ እዮም ሓቢሮምና ነቢ ዓለይሂ ሰላቱ ወሰላም። እዚ እንድሕር ደኣ ጌርካ ኣብ ረቢ ስብሓነሁ ወተዓላ ዓስቢ ናትካ ዝለዓለ ይኸውን። እቲ ነቢ ዓለይሂ ሰላቱ ወሰላም ተስፋ ዝገበሩሉ ናይ መላእ ዓመት ናትካ ዘንብታት ይቕፈረልካ ዝበልዎ ናቱ ሓፋሳይ ትኸውን ማለት እዩ። ነስኣል ኣላህ ስብሓነሁ ወተዓላ ካብቶም ነዚ ዓስቢ ናይ ረቢ ስብሓነሁ ወተዓላ ድሓፍሱ ሰባት ይግበረና እንዳበልና እዚ ዘረባ ናትና ንዓጹ። وصلى الله وسلم على نبينا محمد وعلى آله وصحبه وسلم تسليما كثيرا.